ባና፣ ባና፣ ባና። ጋሻ ለቃ። እዛ ጸሓይ እሞ ከመይ ሬክያ? ባሻየ ግን፣ እንታይ ኮይኖም እዮም ቤተሰብካ ዘይናፍቑኻ? ዋ፣ ከቤተሰብ ጋር ኮይንካ ዶ ቤተሰብ ትናፍቅ ኢካ? ኖ፣ ኖ፣ እቶም ኣብ ዓዲ ዘለዉ ቤተሰብካ እባ። ሃይ ናጽነት። ካብ ዓይኒ ዝገለለ፣ ካብ ልቢ ዝገለለ እኮ ኢሎም ወለዲሲ። እ? ካብኡ ከኣ፣ ካብ ድሕሪ እዚ እኮ እስኩም ኮይንኩም ቤተሰበይ፣ ካሊእ መን ቤተሰብ ኣለኒ እዩ? ስም እስቲ እባ ናጽነት፣ እስቲ በዛዕባ ገድለይ ንገርኒ፣ እስኪ እኮ ዘይትፈልጥዮ ነገር የለይ። በዛዕባ ገድለይ፣ ተጋዳላይ ማለት እንታይ ማለት እዩ ኢልኪ ተጋዳላይ ማለት ክልተ ዓይነት እዩ። እቲ ሓደ ብስነ ኣእምራዊ፣ እቲ ሓደ ከኣ ብኣካላዊ። እቲ ብስነ ኣእምራዊ ንህዝቡ፣ ንዓዱ ኢሉ እዩ ዝጋደል ዘሎ። እቲ ብኣካላዊ ግን ንምንታይ ከም ዝመውት ዘይፈልጥ ቅጽረኛ ኣሎ። ዋ፣ እዛ ነገር በጣም ሓዋዊስክያ፣ ደባላሊልክያ። ብግልጽልጽ ኣቢልኪ ዶ ንገርና ኣይተረድአኒ ዋ። ቀሊል ነገር እኮ እዩ። ሞራል ህዝብኻን ዓድኻን ንምሕላው እትገብሮ ቃልስን ህዝቢ እንዳማትካ ክትወርር እትገብሮ ቃልስን ማለት እኮ እዩ። ኦሆ፣ ከዚ ዘረባ ኣምጺእኪ። ካብ ናትኪ ኣፈናማ ናትኪ ቁም ነገር በጣም ይበልጽ። በጣም እዩ ቁም ነገር ኣለዎ። ሕሰቦ እሞ ንዓድኻን ንህዝብኻን ኢልካ እትኸፍሎ መስዋእቲ ክንደየናይ ክብሪ ምዃኑ፣ እታ ዘላትካ እንኮ ህይወትካ ምእንቲ ዓድኻን ህዝብኻን ክተበጅዋ እንተለኻ፣ ካብዚ ዝዓቢ ክቡር ነገር ካበይ ክመጽእ? ዋ፣ ይገርመኪ እኮ እዩ ናጽነት። እቲ ሓደ ግን፣ ንዓዱ ንህዝቡን ዘይኮነስ፣ ዋ፣ ደሙ ደመ ከልቢ ኮይኑ ኣብ ዘይፈልጦ ቦታ ደሙ ፈሲሱ ይተርፍ ኣሎ ማለት እኮ እዩ። ኣንበሳ ባሻየ፣ ፈሊጥካያ። ከምሁር ጋር መዋል እኮ ለዛ እኮ እዩ ዝጠቅም። እ? ዋ፣ ምሳኪ ተቀሚጠማ ብዙሕ ቁም ነገር ንምውሳድ እዩ እምበይ፣ እ? ስነ ኣእምራዊ ኲናትን ኣካላዊ ኲናትን ከዓ ኣለዉ። ክልቲኦም ዘመሳስሎም ብጣዕሚ ጥበብ የድልዮም፣ ብልሓት ይሓትት፣ ጥንቃቄ ይሓትት፣ ብፍላይ ከዓ ድፍረት ይሓትት። ደፋር ክትኾን እኒኤካ። ወግእ መቀረት፣ ናጽነት፣ ኣቴ፣ በዓል ርእሲ። እስኪ ቀጽሊ። እ? ስነ ኣእምራዊ ኲናት፣ ብልሓትካን ጥበብካን ተጠቒምካ፣ መስዋእቲ ቀኒስካ፣ ጸላእትኻ እተጥፍአሉ ናይ ኲናት ሜዳ እዩ። እቲ ብኻልእ ግን፣ ክቡር መስዋእቲ እናኸፈልካ፣ ጸላእትኻ እተጥፍአሉ ናይ ዓውደ ኲናት ሜዳ እዩ። ዋሕ። ሱቕ ኢለ እዚኣ ክርእየኪ ተለኩሲ፣ በደርግ ዘመን መዋግኢት ኲናት ዝነበርኪ ኢኪ ትመስሊ። ዕድመ ከይመጣጠን፣ ወግእ ከይመጣጠን። በደርግ ዘመን ነርኪ ዲኪ እቲ? ነዚ ንምርዳእ እኮ ግድን ኲናት ክትመርሕ ኣይጽበየካን። ርእስኻ ምጥቃምን ምግንዛብን ጥራሕ ብቑዕ እዩ። እሺ በይዛኪ፣ ከዚኣ ክልቲኦም ኲናት መኒኦም እዮም ተመረጽቲ? እስቲ በደንብ ገይርኪ ኣብራህርህዮ፣ ግለጽለጽ ኣበልዮ። ዋይ ባሻየ፣ ገገሊኡስ ባዕልኻ እባ ተረዳእዮ። ኩሉ እኮ ካብ መምህር ኣይትጽበይን። ባዕልኻ እውን ፍታሕ ክተምጽእ ኣለካ። ዋ። መጻእኩማ፣ ኣብቲኣ ድኳን በጺሐ መጽእ። ዋ፣ ነይባ፣ ነይባ፣ እዛ ወገ ወዲ እያ፣ ወገ እዛ ይወዳእ ክትከዲ። ኣበይት ርእሲ፣ ኣበይት ርእሲ። ናለም እኮ ኣብ ከድኖም ናሃለዉ 20 ዓመት የተቀመጡ እኮ ይመስሉ። ወግኦም በቃ ከፊልካ ምስ ተወለዱ ወግእ መጅማር እዩ። ጋሻ ለቃ። እዚኣ ትሪኣ ኣለኻ ዶ? ንጸላኢ መእተዊ ትኸውን ክፍቲ ቦታ ትሓድገሉ ዶ? በኣ ሰተ ክት ኢሉ ምስ ኣተወ፣ ኣብዚኣ ምስ በጽሐ፣ እዚኣ ዕጽው ተብላ። እንደገና ኣብዚኣ ምስ በጽሐ፣ ምውቃዕ ትጅምር። ዋይ፣ ታማ ጀነራል እየ ኢልኺ። ካብ ናይ ጸላእትና ጀነራል ሓደ ህጻን ትግራዋይ ብዕጽፊ ይበልጽ። ብኸመይ? ከመይ ዝብል ለባም። ህጻን ትግራዋይ እንታይነት ሰላም ኣጸቢቑ እዩ ዝፈልጥ። ኣብዚኣስ ሓቅኺ ኢኺ። እዞም ናይ ጸላእትና ጀነራላት እኮ ኣይኮነን ዶ ሰላም፣ ዕላማ እንታይ ምዃኑስ ኣጸቢቖም ኣይፈልጡን። ኣንበሳ። ሙሴ ሓወይ ኸዚ መራሕ ክፍለ ጦር እዩ ኮይኑ እኒኦ። ንሳቶም ግን ብጀነራል እዮም ዝመርሕዎ። ከም እኒ ሙሴ ሓወይ ዝበሉ ጀጋኑ ተጋሩ ግን ኣብ 2 ዓመት ዘይትመልእ ናይ ሜዳ ጦርነት ክፍለ ጦራት ብዝግባእ መሪሖም የዕውቱ። ዋይ! ዋየና ሎም ቆልዑት። ብስሩ ንስኹም ካብዚ ናይና ትውልዲ ልገደደ እኮ ኢኹም። ሕዚ ንስኽስ ስለ ክፍለ ጦር እንታይ ኣፍለጠኪ? ኣይኮነን ዶ ክፍለ ጦር፣ ኮርን ኣርምን ፈሊጥና ንኸድ ሰባት ኢና። ዋይ! ለነገሩ ንስኺ እንታይ ገይርኺ? ኣብ ትመሃሩሉን ኣብ ትመራመሩሉን ሰዓት ስለ ምድምሳስ፣ ስለ ኲናት፣ ስለ ጦርነት ላሰማዕኹም ላውዓልኩም፣ ንስኹም እንታይ ገይርኩም? እዚኣ ናይ ጸላእትና ድሌት እያ። ንሕና ስለ ልምዓት፣ ፍልጠት፣ ትምህርቲ ንክንረክብ ፈጺሞም ኣይደልዩ። ርኢኺ፣ ከም ሳዕቤኑ ድማ ስለ ፍልጠትን ትምህርትን ልምዓትን ለይኮነስ ስለ ጦርነት ንሓስብ ገይሮምና። እሞሲ፣ ካብዚስ ሃመይ ጌርና ኢና ፍንጽሕ ኣቢልና ንወጽእ እዩ እኒኦ እቲ ሕቶ። እና ንኻብኡ ቁሩብ ኣብዚኣ እስቲ ጽላል ኣዕርፍ ክነብል። ሻለቃ ግን እኔ ግርም ዝብለኒ እዚኣ ሳዋ ነገር በጣም እዩ ዝገርመኒ፣ በጣም እዩ ዝገርም። ዋ። ሳዋ ዶ ስዋ? መኒአን እማ ኣግሪመን ኣልኻ? ወይ፣ ሳዋ ደኣ እዚኣ ኩሉ ዓለም ዝፈልጦ እኮ እዩ። እኔ ዝብለኩ እዛ ልስተ ጠላ። እወሳይ፣ እዛ ዝብለኩ ስዋ። ስዋ እዩ የሚበሃል፣ እኔ ሃዋወስኮ እኮ ወግዒ። ስዋማ፣ ታይማ ኣግሪሙልኻማ ስዋ? ወይ ሻለቃ፣ ርኢኩም ከምቲ ወያነ ሃመድ ልሂሳ ሃመድ ዝገበረቶም ነቶም ጸላእትና። ዋ፣ ስዋ እውን ሃመድ ልሂሳ ሃመድ ትገብሮምላ፣ ለቶም ቢራ በልኩም፣ ለቶም ዊስኪ በልኩም፣ ለቶም ዓበይቲ ዓበይቶም ኩሎም ሃመድ ገበረቶም። ኣብዚኣስ ድማ ንቓዎ ባሻይዋ። ርኣይኻ ዶ? ኣታ ሰኣን ምፍላጥ፣ እ? ሰኣን ላብ ውሽጥና ምርኣይ እኮ እዩ እምበ፣ ኣብ ዓርስና ናባዕልና ሃፍቲ ተንርኢ፣ ኣብ ዓርስና ተንምርኮስ እኮ ክንደይ ነገር ምቐለለ። ተመላሊስና እውን ኣብዚ ፈተና ዘይምወደቕና ነይርና። ኣብዚኣ እማን ኻ ስጋኻ። እማን፣ እማን። ዋ። ከዝሪእኩም፣ እቲ ቢራ ዝሰትይ፣ እቲ ድራፍት ዝሰትይ ዝነበረ፣ እቲ ታይቱ ዊስኪ ግዛእ ምዛእ ዝሰቲ ነበረ። ኮላ ምሪንዳ ከይቀረየ ዝሰቲ ዝነበረ። ከዚ ለብስዋ ግልብጥ ኩሉ፣ ኩሉ ማሕበረሰብ። እማን ካብኡ እታ ባሻይዋ፣ ኣፍታ ምግብማ ከምዚኣ ዓርስና ምኽኣልና ክንደይ ጽቡቕ ነይሩ። ደህና፣ ደህና፣ እሱማ ቀስ በቀስ እዩ እኮ፣ ሁኔታው ቀስ በቀስ እዩ እኮ። ቀስ በቀስ ለበዓልና ንምለስ። ለዚያ ምግቢ በዓልና ለመክኣል እውን ቀስ በቀስ ንኣትዮ። እ? እማን ኻወ፣ ላፍቶ ላብ ውሽጥና ላብ ዓርስና ተንምለስ ማለትኻ ዶ ኾነ? እወ። እማን ኻ ግረምዋ። በል ባሻይዋ፣ እወ። ምልክት እኳ ኣፍታ ላዕሊ ኣየር እየ ነበርኩ ዳስዋዋ። ዋ፣ ሓደ ሓደ ህብለካ እሞ ንኸደማ። ኣይ ሻለቃ፣ እኔ ምዛ ወገ ዘምጻእኩ እኮ ዙርያ ጥምጥም፣ ዙርያ ምላሽ ዝገለ እኮ ለዛ ኢለ ማለት እኮ እዩ። ሓደ ክልተ ኣይኮነ ሻለቃ። ሓሙሽተ ሽዱሽተ ክብለካ እዩ ዝበሃል ሎሚ። ኣይ እታ ሃርጓፍ፣ ርኣኻቱም ዶ? ስኻሲ፣ ኣቱም ሻለቃዋ፣ ተን ክልተ ሰለስተ ኢልኩም ተስትዩንሲ ይትረፋኒ። ለአን ልስኣኑ እኒአው፣ ልጠመዩ እኒአው። ብስመይ ለኦም ሃውለይ ዶ እኳ ኣይትብሊ? ኣታ ሃመይ ልብሉኻ ሰብ ኢኻ። ኣይ ሻለቃ ደህና ደህና፣ ኣነ ቀለድኩ ወይ ለቀልድ ወገ ኢለየ። ወገ ዶ ኮነ? ኣይ። ኣብ ቆም ተሰቒለ፣ ኣብ ቆም ተሰቒለ፣ ንትግራይ ክየይ ክሕሉ ዓይነይ ተኳሒለ። ሃማ፣ እ? ንትግራይ ዓድና ዘይሓለና ደኣ ንመን ክንሕሉ? ዋይ፣ ኣታ እዛ ዓሻ እዚኣ በቃ ኮይንዋ፣ ካብቲ ናብቲ ወረ ክትለቃቅም በቃ ስርሐይ ኢላ ሒዛቶ። ማርታ ጓል ሻለቃ፣ ሓሶት እምበር ሓቂ ዘይሞልቃ። ኡፍ። ኣታ ጎሚዳ እንታይ ኢኻ ኣብ ሓደ ለይቲ ግና? ዋይ ዋይ። ሎሚ ዶ ኣብ ሓደ ኾንካ እኒኦ እዩ? ትግራይ እኮ ኣብ ሓደ ቦታ ኾንካ ኣይትሕሎን። ብኹሉ ኣንፈት፣ ብኹሉ ጨናፍር ኾንካ እያ ክትሕሎ ዝግባእ። ወይ፣ ሕደገና ዶ? እሱ ለቶም ልሕልው ኣለዉ፣ ሕደገሎም። ዋ፣ ማርታ፣ ኣይንባስ። እዛ ቃል እዚኣ ካልኣይ መዓልቲ ኣይትደግምያ። ዋይ፣ ንዕኦም ሕደገሎም እያ። ኣቲ፣ ኩላትና ብሓባር ኮይንና ንሓልዋ እዩ ዝበሃል። ዓሻ። ቤዛ፣ እሞ እዚኣ ተኾሚርካ ላውዓልካ ዲኻ ትግራይ ትሓልያ? ስምዒ እስኪ፣ ካብ ወረ ካብቲ ምልቕቓምሲ፣ ከባቢኻይ መንደርካይ ምሕላይ ዶ ይሕሺ? ኣይ ጎሚዳ፣ ንስኻ እኮ ቀልድኻ ይውዳእ እዩ። ኣይ ማርታ ግን፣ ብስሩ ኣነስ ግርም ዝብለንስ፣ እቲ ናየ ነብስሲ እንታይ ነይርዎ ክንዲ ናይኺ ዘይምኾነ? ዝጌህር ኣብዚኣ ወፂዕኒ። ብስሩ በቃ ምስጉን ዝኾነ መመስገናይ ነብሲ እኮ እኒኤኪ ድንሽ። ኣይ ጎሚዳ፣ ምብላዕ ማስኻ ዶ ትበልዒ ካባይ? ኣብ ውፅኢት የለይ። ኣይ ዶ ኮይና? ኩሎም ኣሕዋተይ እኮ ንሽመይን ንዓይን ክብሉ እዮም ዝዋደቑ ዘለዉ። ኣደይ ዓባይ፣ ኣነስ ዕድመይን ፊዚካለይን ዶ ክቕይረኪ? ኣበይ እሞ ይዓኽ፣ ተትቕየረኒ ነይርካ እኮ መራሒት ኣርሚ ክኾን ነይረ እየ። ናጽነት ሓፍተይ ግን እንታይ ይገብረልኺ? እዛ ዓባይ ዓባይ ምጭዋትሲ እንታይ ይገብረልኺ? ማለት ተርክብሉ እኮ ኢኺ። ንስኻኸስ እንታይ ጎርዲ እቲ ቆልዓ ቆልዓ ትጫወት ኣለኻስ? እቲ ዕድመ ንሱሲ ሓሊፍካዮ ኢኻ ኢና ንብል ዘለና። ባይ! እዚ መልሲ ግን ኣብ መልሓስኺ እዩ ዝጸንሐኪ ወረ። ንስኻኸ እቲ ምኽንያትካ ኣብ ጅባኻ ድዩ ዝጸንሐካ? ኣቲ ቆልዓ! ኣታ ቆልዓ እባ ንባዕልኻ መን ኢና ዲና ንዓቢ? ካብ ዝጠርጠርክዎ ይወጻእኹ። ብስሩ እስኺ ማለት እዩ፣ እ? ዓባይ ሰበይቲ ተወሊድኽስ ሕዚ ላንኣስኺ ኢኺ ትኸለኺ። ብዕድመ ኣይኮነን ብርእሲ እዩ። ኣትን ሰበይቲ ካብ ርእሰይ ውረዳ። ናትካ ርእስስ ፍልይ ዝበለት እያ። መዓዘ ኢና ኩላትና ደይብናስ ንኹላትናስ ካብ ርእሰይ ውረዱለይ እትብለና? መዓዝ ኸ ለደየብኩም ኢልኩም ትፈልጡ? እሞ መሳልል እንደምጸለይ። ግን ካብ ናይኻ ርእሲ ምድያብ ዘይምድያብ ይሕሸኒ። ውይ! ኣጆኻ፣ ኣጆኻ ኣይትብከ፣ ኣጆኻ። ኣይ ሻለቃ፣ እዚኣ ሰላም ጉዳይ በጣም እዩ ገሪምኒ። ገና ዕረፍታ ከይወደአት ሓደ ሓደ ትንኮሳታት ይገብር ኣለዉ። ሰሚዓስ በርደገ ኢላ ጸረግ። ማና፣ ማና፣ ሓቃ እባ። ስማዒ ዶ ባሻይዋ? ዋ፣ ኣብቲ በረኻ ሓዲግካ ላውዚ ላብ ከተማ ትመጽእ ተለኻማ፣ ብድሕሬኻ ዝኾነ ነገር ልፍጠር፣ ክፍተት ልፍጠር እዩ ልመስለካ። ስጋ ኸላማኒ ናየ እያ ሒዛ። ኣነ ዓንተው ለማ። ኣታ ኣብዛ ገዛይ እኮ ቀትሪ እኮ ስልም ኣይብለ ይህርስ እኮ። መቐለሲ፣ ሃምዚ ግዛዕ ሞጺ ኢሉ ወራ ኢሉ መስል፣ በይነይ ሃም ለድሕና። ዋ። እኔ ግርም ዝብለኒ እኮ ሻለቃ። ብስሩ ክታሰልጥንዎም እዚኣ ስልጠና ክትብዎም። እንታይ ኢላ በልኩም ኢኹም ክተምህርዎም? ዕረፍትኻ ከይወዳእካ፣ ህማሞም ገና ሓደ ሓደ ተወቂኦም ዝመጹ ዶ? ገና ቁስሎም ከይሃወየ ከይደ ክጋደል እዩ። ወይለይ። ሃዲገ እንኳ። እህስማ ብጻይነት እኮ ከቢድ እዩ። ዋ። እሳማ ይፈልጥ እየ። ካሊእ ጉዳይ ተልዩ ኢለ እኮ እየ። ዋ። ካሊእ ጉዳይማ ኣብኡ ከይድካ ትፈልጦ። ዋ። እኔም እዚያ ከይደ እዚያ ስልጠና ማእከል ለመሰልጣን እዩ ልሃስብ ኣለዉ ሻለቃ። እህስማ፣ ስኻስ ካብ መን ዶ ትፍለ ኢኻ? ኣብኡ ከይድካ ትስልጥን፣ ኣብኡ ከይድካ ተርክበሉ ኩሉ ትምህሮ። እታ ላሕሳስ ጎረረኻ ዳኡ ከይዳ ኣይተጸግመልካ። እኔ ወዲ ኣይተ ሻለቃ፣ እኔ ተጀሚረ በጣም ከባድ ሰብ እየ። ኣቤት እየ። ሓታ ጉድ ክመጸኒ እኮ እዩ። ኢልኻ ኢልኻስ ምስ ሻለቃ ክትወዳደር ደሊኻ? ዋ፣ እንታይ ዶ ጸገም ኣለዎ እዩ እዚኣ? ዋ። ባሻይ፣ ትኸደካ ኣላ እያ። ደህና፣ ደህና ሻለቃ። ከም ሃዳማ ቀዲመ መሃዝ ይሄሸኒ። ብሻለቃ ተጀሚርኩም ከባድ ሰብ ኢኩም። ሱቅ ማለ ይሄሽ ኢለ እየ። ኣሸካዋ። ሻለቃ። በለ። ጎሚዳ። እሞ ካብ ዜና እኒኤካ ድዩ? ኦይ፣ ሆይ በሊ። ኣቲ፣ ኣይኮነ ንጎሆ ንጎሆ ዜና፣ ንጎሆ ንጎሆ እቲ ቁርሲ እኳ ካብ ዝሓርመና ህንደይ ጌርና ጓል ሻለቃ። ኣታ ጉሚዳ፣ ሙሉእ መዓልቲ እዚኣ ተኾሚርካ ለወዓልካስ ሓንቲ ዜና ለይሓዝካ ትውዕል? ዋ፣ እሞ ተኾሚረ ዶ ስቕ ኢለ እየ? ከባቢየይ እናሓለኹ እኮ እየ ውዕል ኣለኹ። ኣይ፣ ጎሚዳለ፣ የግዳ ተን ኣሕምልትኻ ዶ ምሓለኻይ? ዋ፣ ማርታ ከይንበኣስ፣ ስርዓት ግበሪ በአን ህይትመጽኒ። ዋ፣ እሰን ካብ ኩሉ ትኽትፋሰይ መድሕን ህይወተይ እየን። በአን ህይትመጽኒ ማርታ፣ ወይለ። እሞ እንታይ ደ ኢለካ እየ ተኸናኸነን እኮ ኢለካ። ዋይ፣ ከናኸነን እወ። ክገርመኪ፣ እሰን ልዕሊ ነብሰ እየን። እንዲያም ክገርመክስ፣ ብዜማይ እናስቆንቆንኩ እኮ እየ ዘዕብየን ኣለኹ። ጎቢዳ፣ ወግዕ እንድሕር ለይብልካ ግን፣ ኸይደ ላፍተን መንደረይ ወግዕ ለለወን ክእልሽ እየ። ዋ፣ ኣውለለ ንፋስ ከይወስደካ። ኣቤት፣ እስኺ እውንስ በቲ ማእኸል ማእኸል ጽርግያ ኣይትኽዲ። ሳይክል መጽያ ግስም ከይተብለኪ እሞ፣ ጥንቅል ያለ ዒትኺ ከይትዝርግሒ። ካብ ኩሉ ጽርግያና መውዓሊ ሳይክላት እዩ ኮይኑ እኒኦ። ኣነ ቀጢነ ኢልካ ስላይድ ሳይክል ወቕዓ ተውድቐኒ ኢኻ ረማስ። ፈንዳስ። ዋ፣ ርእየኩም ሻለቃ? ከዚ እዚኣ ጎሚዳ መዛልኣል እዩ ኮፍ ዝብል ነይሩ። ዋ። ከዚ ዶ ኩነታት ተቀይሮ ንፋስ ሃይለኛ ደይነፍስለይ። እዚኣ ሒዝዎ እንጠልጢልዎ ተንሳፊፍዎ ኮንፌሳለ ሸለውለውለው ከይብልማ። ፈሪሁ ዶ ኮነ? እዚኣ ትሪእዎ ኣለኩም መስ ተክሊ ተመሳሲሉ ከፍ፣ ብጫ ችግኝ መሲሉ ከፍ። ኣያያያያያ። ባሻይ። ቀጢን ኢልካ ተመን ኣይትርገጽ ክበሃል ዶ ኣይሰማዕኻይ? እሳስማ ነው፣ እኔም እኮ ቀጢን እየ። እኮ ኢልካ ለቀልድ ለወጎ ኢለ እኮ እየ ሻለቃ። ወይ ጉድ። ኣይ። ጎሚዳ። ዘይብሉ ዕዳ ዝነፍሐ ጥሩምባ። ዋይ፣ ሻለቃ። ኣሃ። እንታይ ኮይኖም እዮም በዚ ፀሓይ ጾም 40 ምድርስ ቦይኖም ኮለል ይብሉ ኣለዉ? እኔ ከ የሶም ጥላ እየ? ጽላሎት እየ እኔም። ሻለቃ፣ ጽላሎቶም ዶ የውግዕሉ ሓቂ? ኣይ ጎሚዳ፣ ኣይ ጎሚዳ። ወግኒ ሞይት እኮ እዩ። እዚኣ እኮ ልስቀል ነይሩ፣ ከዛ ይረቶ ማዕረግ ይበሃል ልስቀል ነይሩ። ከም ባንዴራ እዮ ዝንብልበል ነይሩ። ባንዴራ እኳ ልእል ትብል ቁሩብተይ። እዚኣ ግን እዚኣ ማእከል ተንሳፊፉ። ሃም ፌስታል እዮ እዚኣ ልንቀሳቐስ ነይሩ። ኣታ ባንዴራናማ ኩሉ ግዜ ኣብ ላዕሊ ምስ ተሰቐለት እያዋ። እስኹም ደኣ እኒኦኹም ስኢልኩም እግሪ እግርና እናመጸኹም ተኻኽ ተብሉና ኣለኹም። ዓሽካ! ኣይ ወዲ ሓወይ፣ ኣብዚኣ ኢኻ መስመር ለለዋ ወግዕ ለውግዕኻ። ኣይ ሻለቃ። ስጋኻ? ዋ። ኣመኸኒ ኣሞ መንደር ኣታ? ኣታ ቆልዓ ኣይተዋርደኒ። ለኣኻ እየ ውክልና ሄበኒ ኢኹም። ኣመን እዩ ሓለዋ? ሓለዋማ ብስሩ ከምዛ ትርእይዋ ኣለኹም። ጨረው ወበልናያ ምድሪ። እ? ብስሩ ዋላ ሓደ ዕንቅፋት ዝበሃል የለ። ግርም። ኣይ ሻለቃ። ሰብ ግን ኢኹም ሞይትኩም እኮ እየ እዚኣ። እዚኣ ዝህልወ እዚኣ ቆልዑ እዩ። ሃለዋ ለሌና ለሰርጎ ገብ ለህማቅ ሌባ ለሰረቅቲ እዩ። እ? እዚኣ እንታይ ክህሉ ኢልኩም ኢኩም ኣብ ተክሊ ደኣ ተሰጢሑ እኒኦ። ኣታ ፉለሽ፣ መን ምዃነይ ረሲዕኻኒ ዲኻ? ጎሚዳ እኮ እየ እታ። ህደግ፣ ግደፍ፣ ጎሚዳ። እኔ ተቀጺለ ከባድ ሰብ እየ። ኣብዚኣ። ኣይዋ። ኣታ ሕደጉና፣ እንታይ ዶ ኣታ? ኣይ፣ ኣታ እንታይ ኢላ ቆልዓ ቀይረካ ኣሎ ባሻይ? ኣይ ሻለቃ። ሕደጉና ዶ ናቶም ጸላእቲ ኣኽለና ከኣምባጋር ውጹና። ደህና፣ ደህና። ከምዚኣ ኢልና ምስ ጎሚዳ፣ ከምዚኣ ኢልና ክነውግእ ተለና እማ፣ ፍቅርና ኢና ንገላለጽ ኣለና። ከምዚኣ እኮ እዩ ፍቅርና ናይዚ፣ ናይዚ። እሞ ብእምባጋሮ እንዲ። ሻለቃ እዋ፣ ስቕ ኢሉ ፉልሽ ነገር ኮይኑ እምበይ፣ እ? ክንፋቶማ ጉድ እኮ ኢና። ብስሩ እቲ ክትንፋስ እኮ ኢና። ጽቡቕ፣ ኣነ እኮ ፍቅሪ ኩኑታ ተፋተውታ እኮ እየ ልብል ኣለኹ። ግርም ዚኣዋ። በለ ሃምትሎ ልኻዮ ፀሓይ ጾም 40 ትርለኻ ጠቃዕ እያ ትብላ ዝዋና። በል ኸይድና። ዋ፣ ሃየ፣ ሃየ ሰፈር። እሽኒ፣ እሽኒ። በደንብ ኣሎ ሰርጎ ገብከ ገንታ። ሓደ ጎሚዳ። ኣታ ፎለሽ። እኔ ወዳይ። ታሞ ክብለልካ እታ ጎሚዳ። ከምዚ ኣበልካይ። ሻለቃ ደሞ ኾንካ እምበ ኣብዚኣ ስኢለ ፈርፈር ኣብለካ ነይረ። ኣታ፣ ሕዝስ ኣፍሪሕካ ድዩ ኣደንጊጽካ እዩ ክበሃል? ኮክልቲኡ ሃዲ እዩ ሻለቃ። ከመይ ማለት እዩ? ከምዚኣ ኢለ ማለት እዩ። በጠቅላላ ስኢልና ና ዘርዘርና። ባና።